نايلومي مصنعتي مصحف قدسنا كاب مصحف روميو كاب قصر 10 9 30 حدن إنا خنرئي كاب قصري 10 9 20 شدشتن زلو حساب كنببيمو كابو تبجيسه እግዚአብሔር ኣብ ልበይ ዘቀመጦ حساب ከካፍለኩም ማለት ከምዚብል ግናኸ ኩሉ አፍ ምእንቲ ክእጾ ኩሉ ዓለሙን تحت فرد أملاك تكونسي اتحق زبلو زبلنتهم اب تحت حق زلو خمس زاربهم نفلتينا حقس حاتياتي زفلت امو سلازي سغاز لبس كله اب قدمي بقبر حق تصدق يلن هجغنا ات بحق النبيات تمسكرلو صدق املاح بزي حق تغلص مالت صدق املاح بمؤمن بيسوع كريستوس نزامنو كلاتهم يو بازليلان غوليلان يلبونمو كلهم حاتيهم كبر املاح سينو بتي بيسوع كريستوس زركب بجا مهلاك بهمو بصقا يصدقو نعوخا نت قدم بتعغست املاح تغبر حاتيات يحلف سلاذا حدغو املاح صدقو من تخرئي بامنت بدمو متعرق غيرو اقومو نسو صادق كخون كاب امنت يسوع نزبلون كصدق حجي اب زمن زي صدقو هغلصيو يبلنا اذا خفلزي كاب ناي زحالف سمون مصنعتنا زقصل زلو خفليو زحالف سمون معرف 3 كاب قطر 10 شمون ترينا نيرنا لوم دما موداتا ناي معرف 3 هنرينا مالت اب قطر 10 9 كم زخنبو صنحنا انت يبلسي جناخ كل اف معنت خصو كل عالمون تحت فرد املاك تكونسي اتحجز بلو زبلنتهم اب تحجز لو كم ززاربهم نفلطينا يبلنا ابز بزعبا 3 عقدستي نغرات كزارب كله ينا نري زلنا اتقدماي بزعبا حقي كخون كله اتخلاي دما اب تحت حجز لو زبليو اتحقي نمن كم ززاربن نمن كم زملكتن مالج الثالثاي دما كل اف ما انت قعصو كل عالمون تحت فرد املاك كتكون زبلي قدمنا بتزقصل حساب مهارنا نزوم زلعنا 3 عبيت نطبታት በባሓደ ንሪኦም ኣዝዩ ኣገዳስ ኮይኑ ይስማዓኒ ኣብዚት ሕጊ ዝብል ቃል ንብሉይ ኪዳን እዩ ዘመልክት ምክንያቱም እንድሕር ኣስተብሂልናሉ ሐዋርያ ጳውሎስ ብዙሕ ግዜ ካብ ብሉይ ኪዳን እናጠቐሰ ይዛረብ ኣብዚ ግን ምንም ዓይነት ዝጠቐሶ ጥቕስ የለን ስለዚ اتحقي لوزولو in general بحافشاوي نتي بلوي كيدان زلو مالت بلوي كيدان زملكتي اتي اب تحت حق زلو زبل قال اتي حقي نا ايهود سلتوهبه اتي حقي نا ايهود زوكل اتي كله اف ما انت خصو علمون تحت فردي املاك تكون زبل قال دما ايهود كونه احزاب كلاتهم حداتنيان تحتتن مالت اب تحت فرد املاك كم زخونو زرئي قالي اب يعقوب كلت 10 كيدنا هننبب كولنا انتايبل نبزلو تحقي حاليو اب حنتي زبدل بخولي بدلنيا زخون يبلنا اب زداغم 27 اب غلاطيا 3 كاب 10 تكس 10 حدا كيدنا هننبب كولنا دما انتايبلنا نقالات ازي حجزي كغبرو زيصنعو رغوم يهون كل حزب دما امين يبل زداغم 27 እንደገና ገላትያ 3 ካብ 10 ተክሳ 10 ሓደ ክነንብብ ኮልና ድማ ነፍስ ወከፍ ነቲ መጽሐፍ ሕግ ተጽሒፉ ዘሎ ኩሉ ክገብሮ ዘይጽነ ርጉም ይኹን ዝብል ጽሑፍ ይሞ እቶም ካብ ግብረ ሕግ ዘበሉ ኩሎም ኣብ ትሕቲ መርገም እዮም ግናኸት ጽድቅ በእምነት ህያው ኮይኑ ክነብር ይሞ በሕጊ ኣብ ቅድመ ኣምላኽ ሓደጓ ከም ዘይጸድቕ ጉሁድ ይብለና ካብዚ ክነንብቦ ጸናሕና ክፍልታት እንታይና ንመሃር እንድሕር ኢልና ካብዚ መርገም ወይ ድማ ካብዚ ፍርዲ ዘድሕነና መድሃኒ ከም ዘለየናዩ ዝምህረና አሜን ሐዋርያ ጳውሎስ ኣብዚ ነዚ ዘሪኦም ዘሎ ስለምንታይ እንድሕር ኢልና ካብዚ መርገም እዚ ዝሻየጠና ካብዚ ፍርዲ እዚ ዘድሕነና መድሃኒ ከም ዘድሊ እዩ ዘመላኽተና ዘሎ ክብሪ ንጎይታ ይኹን ሕግስ ኢሉ ኣብ ቁጥሪ 20
ካብ ኢሳክ 24 ክንንብብ ኮለና ሕግስ ሓጢያቱ ዘፍልጥ እሞ ስለዚ ስጋ ዝለበሰ ሁሉ ኣብ ቅድሚኡ ብግብሪ ሕጊ ዝጸድቕ የልቦን ሕጂ ግና እቲ ብሕግን ነቢያትን እተመስከረሉ ጽድቂ አምላኽ ብዘይ ሕጊ ተገልጸ ማለት ጽድቂ አምላኽ ብምእማን በኢየሱስ ክርስቶስ ንዝኣምኑ ሁላቶም እዩ በዚ ሌላን ጉሌላን የልቦንሞ ኩሎም ሓጢዮም ክብሪ አምላኹን ሲኢኖም በቲ በኢየሱስ ክርስቶስ ዝርከብ በጃ መህላክ ብኸምኡ ብጸጋኡ ይጸድቁ ይብል ሕግስ ሓጢያቱ ዘፍልጥ ምስበለ ወዲያው እንታይ ኢሉ ስለዚ ስጋ ዝለበሰ ሁሉ ኣብ ቅድሚኡ ብግብሪ ሕጊ ዝጸድቕ የልቦን ኢሉ ኣብ ሐዋርያ ጳውሎስ እንታይ ከሪኤና ደልዩ ዘሎ እንድሕር ኢልና ማንም ሰብ ብግብሪ ሕጊ ከም ዘይጸድቕ ወይ ክጸድቕ ከም ዘይክእል እዩ ነዚ ሓሳብ እዚ ሐዋርያ ጳውሎስ ኣብ ምዕራፍ 7 ጽቡቕ ገይሩ ገሊጽዎ እዩ ሕጊ ከመይ ገይሩ ንሓጢያት ከም ዘፍልጥ ክዛረብ ከሎ ኣብ ሮሜ 7 ካብ 7 ክሳብ 9 እንታይ ኢሉ እንታይ ደኣ ክንብል ኢና እቲ ሕጊ ዶ ሓጢያት እዩ ያ ኣይፋሉን ብዘይ ሕጊ ግና ንሓጢያት ኣይምፈለጥክዎን ነይረ እቲ ሕጊ ኣይትመነ እንተዘይብልሲ ንትምኒት ኣይምፈለጥክዎን ነይረ ሓጢያት ብትእዛዝ ሞት ይሞ እቲ ሓጢያት ብትእዛዝ ምክንያት ወሲዱ ትምኒት ዘበለ አለ ዓለለይ ቀደም ብዘይ ሕጊ ኣነ ህያው ነበርኩ ትእዛዝ ምስ መጸ ግና ሓጢያት ህያው ኮነ ኣነ ኸኣ ሞትኩ እናበለ ብዛዕባ ሓሳብ ይዛረብ ማለት እዩ ሕጊ ከመይ ገይሩ ንሓጢያት ዘፍልጠና እንድሕር ኢልና ከምዚ ኽነንብቦ ዝጸናሕና እንድሕር ኣብቲ ሕጊ ኣይትመነ ወይ ኣይትስረቕ ዝብል ሕጊ ኣሎ ወይ ትእዛዝ ኣሎ እቲ ኣይትመነ ወይ ኣይትስረቕ ዝብል ሕጊ እዩ ምትምናይ ወይ ምስራቅ ሓጢያት ከም ዝኾነ ዝነግረና እንድሕር እቲ ሕጊ ኣይትመነ ኢሉካ ትምነ እንድሕር ኮይንካ እንድሕር እቲ ሕጊ ኣይትስረቕ ኢሉካ ትሰርቕ እንድሕር ኣሎኻ ሓጢያት ትገብር ኣሎኻ ማለት እዩ ሓጢያት ጌርካ ማለት ድማ ካብ ጽድቂ ጎዲልካ ኣሎኻ ማለት እዩ እዚ ኸኣ ሳዕቤን ኣለዎ ማለት እዩ ሐዋርያ ጳውሎስ እምበኣር ነዚ ኸሪኤና ስለዝደለዩ ሕግስ ሓጢያቱ ዘፍልጥ እሞ ስለዚ ስጋ ዝለበሰ ሁሉ ኣብ ቅድሚኡ ብግብሪ ሕጊ ዝጸድቕ የልቦን ኢሉ በርባዕተ ነጥቢ ኣጽይዎ በሓፂሩ ኣብዛ ሐዋርያ ጳውሎስ ሕግስ ሓጢያቱ ዘፍልጥ እሞ ስለዚ ስጋ ዝለበሰ ሁሉ ኣብ ቅድሚ ብግብሪ ሕጊ ዝጸድቕ የልቦን ክብል ኮሎ እንታይ ዝብል ዘሎ እንድሕር ኢልና ነቲ ሕጊ ብዝፈለጥካዮ ቁጥሪ ነቲ ሕጊ ብዝፈለጥካዮ ነቲ ሕጊ ብዝተኸታልካዮ ቁጥርሲ ክሳዕ ክንደይ ከም ሓጢያተኛ ከም ዝኾንካ ኢኻ ትርኢ እዩ ብሓፂሩ መልእኽቲ ናይ ሐዋርያ ጳውሎስ ኣብ መዝሙር 143 ቁጥሪ 2 ዳዊት ናብ እግዚአብሔር አምላኹ ክጽሊ ኾሎ ከምዚ ኢሉ ህያው ዘበለዝ ኣብ ቅድሜኻስ ሓደ እኳ ጻድቕ የልቦን እሞ ምስ ባርያኻ ኣብ ፍርዲ ኣይትእተው እናበለ ክጽሊ ኾሎ ንሪኦ ኣብ ዝተፈላለዩ ናይ መጽሓፍ ቅዱስ ክፍልታት እዚ ሓሳብ እዚ ተንጸባሪቑ ንሪኦ ኢና ንኣብነት ኣብ ኢዮብ 4:17 ኢዮብ 9:2 ኢዮብ 25:4 መዝሙር 130 ቁጥሪ 3 ምሳሌ ኢስራ ቁጥሪ 9 መክብብ 7 ቁጥሪ ኢስራ ቀዳማይ ነገሥት 8:46 ከይድና ኽነንብብ ኮለና ሰብ ኣብ ቅድሚ እግዚአብሔር ጻዲቅ ኮይኑ ከም ዘይነብር ኢና ነንብብ ሐዋርያ ጳውሎስ ኮነ ኢልዩ ነዚ ክንርኢ ገይሩና ዘሎ ምክንያቱም ሽግርና ምስ ፈለጥና ጥራይና ናብ መፍትሒ ንኸይድ ሓቀዶ ቅዱሳን ሓደ ሰብ ሽግር ከም ዘለዎ ምስ ፈለጠዩ ካብ ሽግሩ ንምግልጋል መፍትሒ ዘናዲ ቅድሚ ሐዋርያ ጳውሎስ መፍትሒ ዝኸውን ሓሳብ ምቕራቡ ንኣይሁድ ኮነ ንኣሕዛብ እንታይ ክገብር ነይርዎ ክሳዕ ክንደይ ኣብ ትሕቲ መርገምን ኣብ ትሕቲ ሃይጣትን ይነብሩ ከም ዘለዎም ከሪኦም ነይርዎ ኢየሱስ ክርስቶስ ጎይታይ ሕጊ ክሳዕ ክንደይ በቃ ክንጾሮ ከም ዘይንኽእል ክሳዕ በቃ ኣብ ትሕቲ መርገም ከም ዘለና ይዘርኤና ብሕጊ ብምፍጻም ኣብ ንበጽሖ ከም ዘይብልና እቲ ሕጊ ሲ ሎሚ እንተዘይሰረካ ጽባሕ ክትሕሱ ኢኻ
ጽባተ ዘይ ሐሰኻ ካል ነገር ክትምነይኻ ስለዚህ you are hopeless ይዝብለና ዘሎ እንድሕር ኣብ ሕግ ተስፋ ትገብር ኮይንካ እንድሕር ኣብ ትእዛዛት ኣምላኽ ተስፋ ትገብር እንድሕር ኮይንካ ተስፋ ዘይብልካ ሰቢኻ you can't እቲ ሕጊ ክሳዕ ክንደይ ተሕዝን ፍጡር ምዃንካ ይዘርኢ ረድኤት ከም ዘድልየካ ይዘርኢ ዝብሎም ዘሎ ኢየሱስ ክርስቶስ ጎይታይ አሜን ዶ ሓደ ሰብ ሕግስ ኃጢአትዩ ዘፍልጥ እሞ ስለዚህ ስጋ ዝለበሰ ሁሉ ኣብ ቅድሚኡ ብግብሪ ሕግ ዝጸድቕ የልቦን ዝብል ቃል ከንብብ ኮሎ ጽቡቅ ጌርኩም ስምዕኒ ሓደ ሰብ ሕግስ ኃጢአትዩ ዘፍልጥ እሞ ስለዚህ ስጋ ዝለበሰ ሁሉ ኣብ ቅድሚኡ ብግብሪ ሕግ ዝጸድቕ የልቦን ዝብል ቃል ከንብብ ኮሎ ወዲያው ናብ አእምርኡ ዝመጽሕቶ እንታዩ ስጋ ዝለበሰ ሁሉ ኣብ ቅድመ አምላኽ ብግብሪ ሕጊ ዝጸድቕ ካብ ዘይሓለወ ምእንቲ ኣብ ቅድሚኡ ክጸድቕ ወይ ጻዲቁ ክርከብ እንታይ ክገብራሎ ዝብል ሕቶዩ ዝለዓል ሓቀይዶ ጥዑይ እንድሕር ኮይንካ ዝሓስብ ኣእምሮ ዘመዛዝን ኣእምሮ እንድሕር ኣለካ ነዚ ቃል እዚ ከተንብብ ኮለኻ ወደው ኣብ ኣእምሮኻ ክመጽእ ዘለዎ ሕቶ እንታይ እዩ እሞ ሰብ ብሕጊ ክጸድቕ እንድሕር ዘይክኢሉሲ እሞ ክንጸድቕ ኣብ ቅድሚ እግዚአብሔር ጻድቃን ኮይና ክንቀርብ ወይ ድማ ክንረአይሲ እንታይ ክንገብር ኣለና ዝብል ሕቶ ኣብ ውሽጥና ክፍጠር ኣለዎ ሐዋርያ ጳውሎስ ነዚ ናይ ነፍስ ወከፍ ሰብ ሕቶ ክምልስ ኮሎ ሰብ በኢየሱስ ክርስቶስ ማለት በቲ ብሕግን ነቢያትን ተመስከረሉ ጽድቅ አምላኽ ዝኾነ ኢየሱስ ብኡ አሚኑ ከም ዝጸድቕ ካብ ቁጥር 21-24 ክዛረብ ኮሎ ንሪ بحقي أي تصدقنيها كتصدق اندحر دليخا بتي صدق أملاخ زخون يسوع كريستوس بوبو مؤمنيها تتصدق إلو اتمفتح ويدما تسوليشن أبز كقرب كولونري كبرنا قويتا يقول كابيسان هادين سا 24 تايبلنا حجيقنا اتبحق نبيات التمسكرلو صدق أملاخ بزي حق تقلت مالت صدق أملاخ بمؤمن بإيسوس كريستوس نزامنو كلاتومي بزليلان قوليلان يلبونمو كلهم حاتيهم كبر أملاخون سئنهم بتبي يسوس كريستوس ذركب بجا محلاف بخامو بتأقو يتأدقو آمين هاليلويا تأدقي ذركب بحق بمفتعام ايكونن تأدقي ذركب زتفلالي اكتيفيتي بمقبار ايكونن تأدقي اجيفت كاب اكزابيهير زوهاب جيفتيو بيسوس كريستوس مس آمنكا اتقبلو هيابيو اكزابير مسكن انتا إلو قطر 24 صبوك يركم اسمرولا بات بيسوس كريستوس زركا بجا محلاف بخامو بتأقاو آمين بناي كريستوس تأقاها تتصدق بيسوس مس آمنكا زوهابكا جيفتيو ازي تصدق زبحال نگر عقبت وطيخا قلقلت وريدكا ترخبو نگر ايكونن نسبات افتيخا نعقششت افتيخا ترخبو نگر ايكونن صدق املاح بمنتايخا ترخبو اندهرينا بتي صادق زخونه كريستوس بو مستأمن ايو اغزابير بخومو زبكا اغزابير سمو يبارك امين دو اب غلاطيا كلت 10 6 كيدنا هنا نبب كولنا كم زيبل سب بامنت بيسوس كريستوس امبر بغبر حق خم زي تصدق كافلطنا غنا كل سغا بغبر حق زي تصدق سلازخونه نحنا خا بغبر حق زي كونس بامنت بخريستوس مانت خنصدق بخريستوس يسوس امننا يبلنا امين دو صدق خمي كم تركب تريوا دلهم دقيمة خم ببايزا قالزيا سب بامنت بيسوس كريستوس امبر بغبر حق خم زي تصدق كافلطنا غنا كل سغا بغبر حق زي تصدق سلازخونه نحنا خا بغبر حق زي كونس بامنت بخريستوس مانت خنصدق بخريستوس يسوس امننا بلنا هاليلويا ابز حواري باولوس بامنت بزعبا زركب صدق يزارب زلو اره امين ኢየሱስ ጎይታይ ሕጅግና ዝብል ቃል ንጊዜ ዘመልክት ቃል
ኣብቲ ናይ እግዚአብሔር ሰዓት እቲ ብሕግን ነቢያትን እተመስከረሉ ጽድቂ ኣምላኽ ብዘይ ሕጊ ከም ተገለጸ ይነግረና ክብሪ ንሽሙ ይኹን ስለዚ ጽድቅሲ ዝኾነ ዓይነት ነገር ንማንም ኣፍቲኻ ትረኽቦ ነገር ኣይኮነን ጽድቂ ዝኾነ በቃ ንእግዚአብሔር ከሐግሶ ይኽእል ኢልካ ጌርካ እትረኽቦ ነገር ኣይኮነን ጽድቂ ኣምላኽ በኢየሱስ ክርስቶስ ብምእማን ዝርከብ ብጸጉኡ ዝርከብ ኣምላኽ እግዚአብሔር ይመስገን አሜን ኣብ ቁጥር 22 እንታይ ብለና ጽድቂ ኣምላኽ ብምእማን በኢየሱስ ክርስቶስ ንዝኣምኑ ሁላቶም እዩ በዚ ሌላን ጉሌላን የልቦን ይብለና ኣብ ቲቶስ 2:11 ከምዚ ዝብል ቃል ኣሎ ጸጋ ኣምላኽ ተገሊጹ እሞ ንኹሉ ሰቡን ምድሃን ኣምጽ ይብለና ኣብዚ ክነስተብሎ ዘለና ነጥብ እንታይ እዩ እግዚአብሔር ኣምላኽ እቲ ክንጸድቀሉ ወይ ድማ ክንድሕነሉ ንኽእል መንገዲ ኣዳልዩልና ኣሎ አሜን ኢየሱስ ክርስቶስ ጎይታይ ንምጽዳቅ ወይ ድማ ንምድሃን ክንገብሮ ዝተሓተትናዮ ሓደ ነገር እንተሎ በኢየሱስ ክርስቶስ ምእማን ጥራዩ ምንም ካል ኣይተሓተትናን በኢየሱስ ክርስቶስ ማለት በቲ ሕግን ነቢያትን ዝመስክሩሉ ጽድቂ ኣምላኽ ዝኾነ ኢየሱስ ክርስቶስ እንድሕር ኣሚንና ክንጸድቅ ኢና እንተዘ ኣሚንና ግና ኣስብ ዘይምእማንና ፍርዲ ካብ ኣምላኽ ክንቅበል ኢና ኣብዚ ጽድቂ ኣምላኽ ብምእማን በኢየሱስ ክርስቶስ ንዝኣምኑ ሁላቶም እዩ ዝብል ቃል ብፍላይ እቲ ንዝኣምኑ ሁላቶም ዝብል ቃል ወንጌል ንኹሉ ፍጥረት ከም ዝኾነ ይዘመልክተና ኣለኹም ዶ ምሳይ ጽድቂ ኣምላኽ ብምእማን በኢየሱስ ክርስቶስ ንዝኣምኑ ሁላቶም እዩ ዝብል ንዝኣምኑ ዘይኣምኑ ከም ዘለው የመልክተና ኣሎ ጽድቂ ኣምላኽ ብምእማን በኢየሱስ ክርስቶስ ንዝኣምኑ ሁላቶም ከም ዝኾነ እናተነግረ ነዚ ዘይኣምኑ ብዙሓት ኣለዉ ዘይቅበልዎ ክጸድቁ ብዙሕ ነገራት ብዙሕ ኣክቲቪታት ዝገብሩ ኣለዉ እዚ ቃል እዚ ጽድቂ ኣምላኽ ብምእማን በኢየሱስ ክርስቶስ ንዝኣምኑ ሁላቶም ዝብል ቃል ብፍላይ እቲ ንዝኣምኑ ሁላቶም ዝብል ቃል ወንጌል ንኩሉ ፍጥረት ከም ዝኾነ ይዘመልክተና አሜን ጎይታ ኢየሱስ ንደቀ መዛሙርቱ ክልእኾም ከሎ እንታይ ኢሉ ይልእኽዎም ድሕሪና ማቴዎስ 28 ካብ 19 ክሳብ 20 ስለዚህ ኪዱ ንኹሎም ኣሕዛብ ብስም ኣቦን ወድን መንፈስ ቅዱስ እናጥመጥኩም ዝኣዘዝኩኹም ኩሉ ክህልው እናመሃርኩም ደቀ መዛሙርቱ ግበሩ ወንሆ ድማ ኣነ ክሳብ መወዳእታ ዓለም ኩሉ መዓልቲ ምሳኻትኩም ኢሎም ኣብ ማርቆስ 16:15 ነዚ ሓሳብ ከይድና ክንብቦ ኮልና እንታይ ብለና በሎም ድማ ናብ ኩሉ ዓለም ኪዱ ንብዘሎ ፍጥረት ከዓ ወንጌል ስበኹሉ ግብረ ሐዋርያት 1:8 ከይድና ክንብብ ኮልና መንፈስ ቅዱስ ናባሃትኩም ምስ ወርድ ግና ኃይለ ክትቀበሉ ኣብ ኢየሩሳሌም ኣብ ኩላ ይሁዳን ኣብ ሰማርያን ክሳብ ወሰን ምድሪ ምስክር ክትኮኑን ኢኹም በሎም ይብለና ኣብ ሮሜ 1:16 ከይድና ክንብብ ኮልና ድማ ወንጌል ቅድም ንኣይሁዳዊ ከምኡ ንጽርዓዊ ንዝኣምን ዘበለ ኩሉ ኃይለ ኣምላኽ ንምድሃኒ ሞ በወንጌል ኣይሓፍረን ይብለና ስለዚ ወንጌል ኩሉ ፍጥረት ክድሕነሉ እተዋህበ ውህበት ኣምላኽ እዩ አሜን ዶ እንታይ ኢሉሲ ኩሎም ሓጢኦም ክብሪ ኣምላኽ ድማ ሲኢኖም ዝብል እዚ ኩሎም ዝብል ቃል ንኹሉ ፍጥረት ዘጠቃልል ቃል እዩ ስለዚ ወንጌል ንመን ይዘልዮ እንድሕርኢልና ንኹሉ ፍጥረት አሜን ዶ ስለዚ ጎይታ ኢየሱስ ክርስቶስ ናብ ዓለም ኩሉ ልኢኽዎ ስለዚ ወንጌል ኩሉ ፍጥረት ክድሕነሉ እተዋህበ ውህበት ኣምላኽ እዩ እግዚአብሔር ኣምላኽ እቲ ኣብ ዘፍጥረት 3:15 ንደቂ ሰባት ወይ ድማ ንኣዳምን ንሔዋንን ዝኣተዎ ኪዳን በኢየሱስ ክርስቶስ ፈጺሞ እዩ ወንጌል ድማ ነዚ ብስራት ይዘበስረና አሜን ሃሌሉያ ወንጌል ነዚ ይዘበስረና ቁጥሪ 3 እንታይ ይብል ኩሎም ሓጢኦም ክብሪ ኣምላኽ ሲኢኖም ይብለና ኩሎም ማለት አይሁድ ኮነ አሕዛብ ኮነ ማለት እዩ ኩሎም ሓጢኦም ክብሪ ኣምላኽ ሲኢኖም ዝብል ቃል
ዘመሓላልፈልና መልእኽቲ እንታይ እዩ ካብ ሓጢኣትኩም ሓራህት ኮኑ ክብሪ ኣምላኽ ኣብ ህይወትኩም ክመጽእ ንኢየሱስ ክርስቶስ ምቕባል እቲ እንኮ ኣማራጺ እዩ ኢየሱስ ክርስቶስ ዘየድልዮ ሰብ የለን ናይ ኣዳም ዘርኢ ኩሎም ስለ ዝሓጥኡ ክብሪ ኣምላኹን ስለ ዝሰኣኑ ኢየሱስ ክርስቶስ የድልዮም እዩ ዝብል መልእኽቲ ዘለዎ ኣሜን ዶ ቅዱሳን ኩሎም ሓጢኦም ክብሪ ኣምላኽ ሲኢኖም ዝብል ቃል ኢየሱስ ክርስቶስ ዘየድልዮ ሰብ የለን ዝብል መልእኽቲ ዘለዎ ካብዛ ሓጢኣት ንምግልጋል ክብሪ ኣምላኽ ናብ ህይወትካ ክመጽእ እንድሕር ደሊኻ እቲ እንኮ ኣማራጺ ንኢየሱስ ክርስቶስ ኣብ ህይወትካ ምእዳም ጥራይ እዩ ኣሜን ዶ ንኢየሱስ ክርስቶስ ምቕባል ጥራይ እቲ እንኮ ኣማራጺ ዝብል መልእኽቲ ዘለዎ እዚ ቃል እዚ ክብሪ ንጎይታ ይኹን ካብ ቁጥሪ 4:25 ከይና ተመስተና ንብብ ኮልና ድማ እንታይ ይብል በቲ ብኢየሱስ ክርስቶስ ዝርከብ በጃ መሕላፍ ብኸምኡ ብጸጋ ይጸድቁ ንዕኡ ኸኣ ነቲ ቀደም ብትዕግስቲ ኣምላኽ ተገብረ ሓይጣት ይሕለፍ ስለ ዝሓደጎ ኣምላኽ ጽድቁ ምእንቲ ኸርኢ ብእምነት ብደሙ መተዓረቕ ገይሩ ኣቆሞ ይብለና ኣብ ቁጥሪ 24 ከመይ ከም ዝጸደቕና እቲ ጽድቂ ብመን ከም ዝርከብ ይዝነግረና ኣብ ቁጥሪ 24 ካብ ቁጥሪ 24-25 ኣብ ዘሎ ክፍሊ ብሰለስተ ቃላት ድሕነት ተገሊጹ ኢና ንረኽቦ ተቐዳማይ ይጸድቁ ዝብል ወይ ድማ justified ዝብል ቃል ንረክብ ኢና እቲ ካልኣይ ድማ በጃ መሕላፍ ወይ ድማ redemption ዝብል ቃል ንረክብ ኢና ሳልሳይ ድማ ብደሙ መተዓረቕ ገይሩ ኣቆሞ ዝብል ቃል ንረክብ ኢና ማለት እዩ ኣሜን ምጽዳቕ ወይ ድማ ጸዲቁ ወይ justified ዝብል ቃል ወይ justify ዝብል ቃል ትርጉሙ እንታይ እዩ ቅንዕነቱ ኣመስከረ ቅቡል ምክንያት ኮነ ኣረጋገጸ ዝብል ትርጉም ኣለዎ ስለዚ ምጽዳቕ ዝብል ቃል ትርጉም እምበኣር ካብ በደል ነፃ ምዃን ምእዋጅ ነፃ ይልካ ምእዋጅ ማለት እዩ እግዚአብሔር ይመስገን አሜን ዶ እግዚአብሔር justify ገይሩና አጽዲቁና ክንብል ኮለና በደለኛ ከነስና ንሕና ብኡ ስለዝኣመንና በኢየሱስ ክርስቶስ ስለዝኣመንና ንሱ በደልና ወሲዱ ስለና ተቀጥቂጡ ስለና ደሚዩ ስለና ጓጋ ከፊሉ በመባልና ካብ ፍርድ ነፃ ንኸውን ማለት እግዚአብሔር ይመስገን በጃ መሕላፍ ዝብል ቃል ትርጉሙ እንታይ ማለት እዩ ካብ ባርነት በዋጋ ዓዲካ ናፃ ሙፃ ዝብል ትርጉም አለው አሜን ከምታ አንቶ ኢዮባ ጽቡቅ ገይሩ ዝገልጸልና ዝነበረ ናትካ ዝነበረ ተማሪኹ ዝነበረ በዋጋ ዓዲካ ከተምልሶ ኸለኻ ማለት እግዚአብሔር ይመስገን ኢየሱስ ጎይታይ በደሙ መተዓረቂ ኢልዎ ዘሎ በቀሊሉ ጎይታ ኢየሱስ ክርስቶስ ከም ዘይድሓንና ይዘርኤና እግዚአብሔር ይመስገን እቲ ሓይጣትና ኣብ ኢየሱስ ክርስቶስ እቲ መጽዓተ ሓይጣትና ኣብ ኢየሱስ ክርስቶስ ስለዝወደቀዩ ኣነን ንስኻትኩምን we justified ነፃ ኢኹም ተባሂልና ዘለና እግዚአብሔር ይመስገን በደልናን ሓይጣትናን ስለዝተሓጸበይና ኣነን ንስኻትኩምን ምስ ኣቦ ተዓሪቕና ኢየሱስ ክርስቶስ ተማልሎምን ዘለዓለም ንሱ ጎይታይ ኣብ መዝሙር 32 ሓደ እንታይ ይብለና ኣበስኡ ተሓድገሉ ሓጢአቱ ተሰወረሉ ሰብ ብፁዕ ይብለና በደሙ መተዓረቕ ገይሩ ዝብል ቃል ትርጉሙ እምበኣር በደም ክርስቶስ ኣበሳና ተሓዲጉልና ሓጢአትና ተሰሪልና ዝብል ትርጉም አለው አሜን ዶ ኣብ ቁጥሪ 26 እንታይ ይብል ንሱ ጻድቅ ክኸውን ካብ እምነት ኢየሱስ ንዝበለውን ከጽድቅ ሕጂ ኣብዚ ዘመን እዚ ጽድቁ ክገልጽ ይብለና እግዚአብሔር አምላኽ ኩሉ ሰብቲ ናይ ምድሓን ዕላምኡ መደቡ ከምኡን ጽድቁ ብንጹር ክፈልጥ ኣዝዩ ይደሊ ኣብዚ ክነንቦ ጸናሕና ቃል ብዛዕባ ባህሪ ኣምላኽ ስራሕ ክርስቶስ ናይ ወዲ ሰብ ድሌት ከምኡን እቲ ናይ ምድሓን ዕላማ ተጠቂሱሎ ነዚ ክፍሊ ኣጸቢቕና ክንርድኦ ኣዝዩ ኣገዳሲ ቅዱሳን እንታይ ኢሉ ንሱ ጻድቅ ክኸውን ካብ እምነት ኢየሱስ ንዝበለውን ከጽድቅ ስም ኢየሱስ ዝጸውዐ ክድሕን እዩ ከም ዝብል ማለት ስም ኣምላኽ ጸውዐ ይድሕን ከም ዝብል ማለት እዩ ሕጂ ኣብዚ ዘመን እዚ ጽድቁ ክግለጽ እዩ
ጽድቁ ክግለጽ ማለት እቶም ስሙ ዝጸውዑ ዘበሉ ብኢየሱስ ዘአመኑ ዘበሉ ኣብኦም ጽድቅ አምላክ ክግለጽ ማለት ኢየሱስ ክርስቶስ ጎይታይ ንሱ ጻድቅ ክኸውን ዝብል ሐሳብ ብዛዕባቲ ጻድቅ ዝኾነ እግዚአብሔር ይዛረብ አሜን ዶ ጽድቂ ድማ ሓደ ካብቲ ባህሪያቱ ኣለኹም ዶ ምሳይ ንሱ ጻድቅ ክኸውን ዝብል ሐሳብ ብዛዕባቲ ጻድቅ ዝኾነ እግዚአብሔር ይዛረብ ጽድቅ ድማ ማንነት ናይ እግዚአብሔር ባህሪያቱ እግዚአብሔር አቦ ጽድቁ ክህልው እንድሕር ኮይኑ ናይ ግድን ንኃጢአት ክቆጽዖ ኣለዎ አሜን ዶ እግዚአብሔር አምላክ ጻድቅ አምላኽ እናበልና ቅኑዕ ፈራዲው እናበልና እግዚአብሔር ንኃጢአት እንድሕር ዘይፈሪድዎ ንኃጢአት እንድሕር ዘይቀጽዕዎ ጻድቅ ክንብሎ ይንኽእልና ቅኑዕ ፈራዲው ክንብሎ ኣይንኽእልኒና ስለዚህ ኻይ ጎይታ እግዚአብሔር ንወዱ ኣብ መስቀል ቀራንዮ ክሕምሽሾ ፈትዩ ኢየሱስ ክርስቶስ አቦ አባ ስለምንታይ ሓደካኒ ኢሉ ኣብ መስቀል ከእዊ ኮሎ ገጹ ዝጠውየሉ ንኃጢአት ናይ ግድን ቅኑዕ አምላኽ ስለዝኾነ ጽድቁ ኸርኢ ስለዝግብኦ ይሆሙ ገይሩ እምበር ንኢየሱስ ወዱ ስለዝጸልዕ ኣይኮነ ኣለኹም ዶ ምሳይ ንኃጢአት ክቆጽዖ ስለዘለዎ ይኮሙ ገይሩ እዚ ስለዝኾነ ይኸዓ ንወዱ ኢየሱስ ክርስቶስ ኣብ መስቀል ክሕምሽሾ ፈትዩ ሞትና ኢየሱስ ዘርኤና እምበኣር ጽድቂ አምላኽ እግዚአብሔር አምላኽ ጻድቅ አምላኽ ከም ዝኾነ ጀስት አምላኽ ከም ዝኾነ ቅኑዕ ፈራዲ አምላኽ ከም ዝኾነ ዘርኤና ከምኡ ደይኮነን ዝብል ኣስባሓይጣት ሞት ዶ ይኮነን ዝብል ኣስቡኮ ተኸፊሉና ኢና ንስኻትኩምን ብህይወት ንነብር ዘለና ክብርን ሽሙ ይኹን በዝኽን ሕጎዝ ይግባአና ኣስባሓይጣት ሞት ይብል ብኢየሱስ ክርስቶስ ምእማን ግና ናይ ዘለዓለም ህይወት ይብል እግዚአብሔር ስሙ ይባረክ ኣነ ንስኻትኩምን ናይ ዘለዓለም ህይወት ዝረኸብና ኢየሱስ ክርስቶስ ዕዳና ስለዝኸፈለ ኣነ ንስኻትኩምን ድማ ኢየሱስ ክርስቶስ ዕዳና ከም ዝኸፈለልና አሚንና ነቲ ዝተኸፈለልና ዋጋ ስለስተቀበልና ኢየሱስ ጎይታይ ካብ እምነት ኢየሱስ ንዝበለውን ከጽድቅ ዝብል ሐሳብ ብዛዕባ ናይ ምድሓን ዕላሙ ይዛረብ አሜን አብሮሚ 10 ካብ 9-11 ከይና ንብብ ኮለና እንታይ ይብል እቲ ጽሑፍ ይብል ብኡ ዘአምን ዘበለ ኣይሐፍርን ይብል እሞ ሰብ ልቡ አሚኑ ይጸድቅ በአፉ ተአሚኑ ይድሕን ስለዚህ በአፍካ ኢየሱስ ጎይታ መዃኑ እንተ ነገርካ ብልብኻውን አምላክ ካብ ሙታት ከም ዘተንስኦ እንተ ተአመንካ ክድሕን ኢኻ ሲምፕል ኣብዚ ካብ እምነት ኢየሱስ ንዝበለውን ከጽድቅ ክብል ኮሎ እንታይ ማለት እዩ ስም ኢየሱስ ዝጽውዕ ማለት እዩ ስም አምላኽ ዝጽውዕ ይድሕን ከም ዝብል በእምነት ኢየሱስ ከም ዘድሕን ፈሊጡ ስሙ ዝጽውዕ ማለት እዩ ሓደ ሰብ ማዓሲ ዝጸድቅ እንድሕር ኢልና ከምዚ ኣብ ሮሜ 10 ካብ 9-11 ሓደ ዘንበብናዮ በልቡ ከአምን ኮሎ ነቲ ዘአመኖ ድማ በአፉ ክምስክር ኮሎ ዝጸድቅ ኢየሱስ ክርስቶስ ጎይታይ ኣነ ንስኻትኩም ማዓሲና ጸዲቅና እንድሕር ኢልና ከምቲ ቃል አምላኽ ዝብሎ በልብና አሚንና በአፍና መስኪርና ምስዳሐና ኢና ጸዲቅና እግዚአብሔር ይመስገን አሜን ሕጂ ኣብዚ ዘመን እዚ ጽድቁ ክገልጽ ዝብል ሐሳብ ብዛዕባ መደቡ ይዛረብ ዘሎ አምላኽ በኢየሱስ ክርስቶስ ጽድቁ ገሊጽ በሕጂውን ክገልጽ ክብርን ጎይታ ይኹን አባናኮ ጽድቁ እናተገልጸኮ ይዝኸይድ ዘሎ አይኮን እንዴ ክብርን ጎይታ ይኹን ኣብቶም ብሕጂ ዝድሕኑን ጽድቅ አምላኽ ክግለጽ ጽባሕ ዝድሕኑን ጽድቅ አምላኽ ክግለጽ ድሕር ጽባሕውን ዝድሕኑ ክሳዕ ጎይታ ዝመጽእ እዚ ጽድቅ አምላኽ እናተገልጸ ይኸይድ ኢየሱስ ክርስቶስ ጎይታይ ካብ 27-30 እንታይ ይብል ምሕባን ደኣ ኣበይ ኣሎ ተሪፉ እዩ በናይ ሕጊ በሕጊ ግብርዶ ኣይኮነን በሕጊ እምነት ደኣ እዩ ስለዚህ ኸኣ ሰብ ብዘይ ግብሪ ሕጊ በእምነት ከም ዝጸድቅ ንብላሉና ወይስ አምላኽ ናይ አይሁድ አምላኽ ጥራይ ድዩ አምላኽ አሕዛብ ዶ ኣይኮነን
እቲ ንጉዙር ካብ እምነት ንዘይ ጉዙሩን ብእምነት ዘጽድቅ አምላኽ ሓደ ስለ ዝኾነ እወናይ አሕዛብን እባዩ እምበአርሲ ንሕግዶ ብእምነት ነፍርሶለና ያ አይፋልናን ንሕግስ እባ ንድልድሎለና ይብል አብዚ ምሕባን ደአ አበያሎ ዝብል ቃል ንናይ አይሁድ ሃበን ወይ ኩርዓት ይዘንጸባረቕ ኣብ ምዕራፍ 2 ካብ ቁጥሪ 17 ንታሕቲ ብዛዕባ ናይ አይሁድ ኩርዓት ወይ ድማ ምሕባን ብሰፊሑ ርኢና ኢና ወንጌል ትሕት ክትብል ይዝገብረካ አሜን ዶ ወንጌል ትሕት ክትብል ይዝገብረካ ምኽንያቱም ንኽንድሕን ናትና ኢድ ስለዘይተሐወሶ ማለት እዩ አሜን ዶ እንኾርዓሉ ነገር አይኮነን ወንጌል ትሕት ክትብል ይዝገብረካ ክብር ንሽሙ ይኹን ኣብ ኤፌሶን 2 ካብ 8 ክሳብ 9 ከይድና ንብብ ኮልና እንታይ ይብልሲ ሓደ እኳ ካይምካሕሲ ካብ ግብሪ አይኮነን እሞ ብእምነት ብጸጋ ኢኹም ዝደሓንኩም እዚ ከዓ ውህበት አምላኽ እምበር ካባኻትኩም አይኮነን ይብለና ብኸመይ ወንጌል ትሕት ክትብል ይዝገብረካ ዝብል ዘለኹ በቃ አነ ንስኻትኩም እንሲ ንኽንድሕን ዝገበርናዮ ሓንቲ ነገር እንታይ እንድሕር ኢልና ብኢየሱስ ክርስቶስ ምእማንና ጥራይ ኢየሱስ ክርስቶስ ዕዳይ ከፊሉ ወይ ኢየሱስ ክርስቶስ ኣብ ክንዳይ ተኸጥቂቱ ኣብ ክንዳይ ኣብ መስቀል ቀራንዮ ሞይቱ ተቐቢሩ ሳልሳይ መዓልቲ ተስዩ አሪጉዩ ክመጽዩ ኢልና ስለዝኣመንና ጥራይ እዚያ ጥራይና ጌርና ስለዚ ኣቐበዝ ዝወፃና የለን ቁልቁለት ዝወረድና የለን እንምክሓሉ ወይ እንሕበነሉ ነገር ዋላ ሓደ ነገር የለን ስጋ ዝለበሰ ዘበለ ኣብ ቅድመ አምላኽ ክሕበን ክኾርዕ የብሉን አመንቲ ግና በአምላኾም ክሕበኑ ይኽእሉ እዮም አሜን ኣብ ቀዳማይ ቆሮንቶስ 1:29 ከይና ንብብ ኮለና እንታይ ይብል ስጋ ዘበለ ኣብ ቅድሚ አምላኽ ምእንቲ ከይምካሕውን አምላኽ ነቲ አነ ገለየ ዝብል ከንቱ ምእንቲ ክገብር ነቲ በዓለም ሕሱር ንዕቁን ገለ ዘይኮነን ሓረ የብለና ኣብ ቀዳማይ ቆሮንቶስ 1:31 ካልኣይ ቆሮንቶስ 10:17 ከይና ንብብ ኮለና ድማ ግና ኸቲ ጽሑፍ ዝምካሕ በእግዚአብሔር ይመካሕ ዝብሎ ምእንቲ ክፍጸም ንስኻትኩም ካብኡ ኣብቲ ካብ አምላኽ ንጥበብ ንጽድቅን መቅዳስን ምድሓንን ዝኾነና ክርስቶስ ኢየሱስ ኢኹም ይብለና እቲ እግዚአብሔር ዝንዕዶ እምበር እቲ ንርእሱ ዝንዕድ ኣይኮነን ተፈቲኑ ዝወጽእ ስለዚ እቲ ዝምካሕ በእግዚአብሔር ዳ ይመካሕ ይብለና አሜን ዶ ኣብ ትንቢት ኤርምያስ 9:23-24 ከይና ክነንብብ ኮለናውን ተመሳሳሊ ቃሊና ንንብብ እንታይ ይብል ጥበበኛ በጥበቡ አይተሐበን አሜን ዶ ኃያልካ በኃይሉ አይተሐበን ሀብታም በሀብቱ አይተሐበን ይብል እግዚአብሔር ዝሕበንሲ ክትከሕበን ዝደሊ ሰብ ዝሕበንሲ እዚዩ ባህ ዘብለንሞ አነ ኣብ ምድሪ ምሕረትን ፍርድን ጽድቅን ዝገብር እግዚአብሔር ምዃነ ብምስተውዓሉን ብምፍላጡን ደአ ይተሐበን ይብል እግዚአብሔር ክብርን ጎይታ ይሁን ስለዚ ብጀካ በአምላኽና ብኻል ነገር ብምንም ክንሕበን ከም ዘይግባአናዩ እዚ ክፍል እዚ ዝምህረና ኣብ ቃል አምላኽ ቅቡል ወይ ቅኑዕ ዝኾነ ምሕባንን ቅኑዕ ዘይኮነ ምሕባንን ከም ዘሎ ኢና ካብዚ ክነንብቦ ጸናሕና ንርዳእ ክብርን ጎይታ ይሁን ንኣብነት ብተስፋ አምላኽ ክንሕበን ንኽእልና ብጎይታ ኢየሱስ ክርስቶስ ክንሕበን ንኽእልና ብናይ ኢየሱስ ክርስቶስ መስቀል ክንተ ሐዋርያ ጳውሎስ ዝሕበን ዝነበረ ክንሕበን ንኽእልና ግን ከኣ ኣነ ናይ ገለ ዘርኤ ኣነ ኣይሁዳዊ ኣነ ከምዘይልና ብምድራዊ ነገር ክንሕበን ቅኑዕ ኣይኮነን እግዚአብሔር ዘይከብረሉ ነገር እዩ እግዚአብሔር እዚ ነገር እዚ ካብ ህይወትና የርሕቁ አሜን ንሕበን እንድሕር ኮይና ንበቃ እግዚአብሔር ተሐበኑ በዚ በዝበለና ነገር ክንሕበን እግዚአብሔር ይደግፈና ንአብርሃም እንድሕር ወሲድናዮ ቅድሚ እግዚአብሔር አምላኽ ምስኡ ኪዳን ምእታዊዩ እታ እምነቱ ንጽድቅ ተቆጺራትሉ ሕጂውን በተመሳሳሊ እምነት ኣብቲ ውድ ስራሕ ጎይታ ኢየሱስ ክርስቶስ ኣዝዩ ኣገዳሲ ከም ዝኾነና
ካብ ዝኽፍል ዝንመሃር ኢየሱስ ክርስቶስ ጎይታይ ኣብ ቁጥር 31 እንታይ ይብለና እምበኣርሲ ንሕግዶ ብእምነት ነፍርሶለና ያ ኣይፋሉን ንሕግ ስባነ ደልድሎለና ይብለና ከምቲ ኣብ ላዕሊ ዝረአናዮ ሕጊ ሃይጣትና ይዘፍልጠና ሕጊ ከምቲ ኣብ ሮሜ 5:10 ተጻሒፉ ዘሎ ዓበሳ ምእንቲ ክኣዝዝ ይኣትዩ ሕጊ ኣብ ቅድሚ ጎይታናን ኣምላኽናን ክንብርከኽ ይዝገብረና ኣብ ገላትያ 3:24 እንታይ ይብል ስለዚ ከዓ ብእምነት ምእንቲ ክንጸድቕሲ ናብ ክርስቶስ ከብጽሓና እቲ ሕጊ ቀጻኢና ሆነ ይብለና ክብርን ጎይታ ይኹን አሜን ስለዚ እቲ ሕጊ ሆፕለስ ከም ትኸውን ተስፋ ከም ዘይብልካ ይዝገብረካ ዳሓር መፍትሒ ተናዲ ማለት እዩ እግዚአብሔር ይመስገን ክብርን ጎይታ ይኹን ጎይታ ኢየሱስ ክርስቶስ ብነገር ኩሉ ይባርኩም ጸጉኡ ይብዛሐልኩም ናይሎም መጽናዕት መጽሐፍ ቅዱስና ብዚኣ ወዲና ለና ኩላትና አዳውና ነልዕልሞ ጸሊና ክንወዲና